ሰናይ እግዚኣብሔር። ኣመጻጽኣና ከመይ ይፈልጦ ንእግዚኣብሔር ግን ይፈልጦ። ከመይ ኢልኩም መጺኹም? ከመይ ኢልና መጺና? ልብና ከመይ ኣሎ ኣይፈልጦን። ሓደ ነገር ግን ንፈልጥ፣ እግዚኣብሔር ሰናይ ምዃኑ። እግዚኣብሔር ሰናይ እዩ። ባህርያቱ ሰናይ እዩ። መጸናንዒ እዩ እግዚኣብሔር። ሃሌሉያ። ጎይታዬ፣ ጎይታዬ፣ ንስኻስ ኣምላኸይ፣ ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ዘይባኻ ካልእ የብለይ፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ መድሕነይ፣ ዝውክልካ ኣምላኸይ። ዘይባኻ ካልእ ኣይደልን፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ መድሕነይ፣ ዝውክልካ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ዘይባኻ ካልእ የብለይ፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ መድሕነይ፣ ዝውክልካ ኣምላኸይ። ዘይባኻ ካልእ የብለይ፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ መድሕነይ፣ ዝውክለካ። ጸጥ ኢልና እስኪ ንጎይታ እስኪ ንጸውዓዮ። እሙን እዩ ጎይታ ኣሕዋተይ። ኣባኻ ንጽጋዕ ኣለና እግዚኣብሔር፣ ኣባኻ ንውከል ኣለና። ትውክልትና ንስኻ ኢኻ፣ መጸግዒና ንስኻ ኢኻ፣ ገንዘብና ንስኻ ኢኻ፣ ትምክሕትና ንስኻ ኢኻ፣ ፍልጠትና ንስኻ ኢኻ፣ ጽባቐና ንስኻ ኢኻ፣ ሞጎስና ንስኻ ኢኻ፣ ክብረትና ንስኻ ኢኻ፣ ጸግዕና ንስኻ ኢኻ፣ በትርና ንስኻ ኢኻ፣ ሰይፍና ንስኻ ኢኻ፣ ዋልታና ንስኻ ኢኻ። ከውሕና ንስኻ ኢኻ፣ መሕብኢና ንስኻ ኢኻ። ሕጂ እውን እግዚኣብሔር ተስፋ እንገብሮ፣ እንውከሎ፣ እንምክሓሉ፣ እንጽግዖ፣ ንስኻ በይንኻ ኢኻ። ኦ እግዚኣብሔር፣ ኦ እግዚኣብሔር። እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ወርሰይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ቀርኒ ምድሓነይ። ጸውዕዎ እስከ እግዚኣብሔር መሕቢእና ንሱ እዩ። ሎሚ ኣጋ ምሸት እንታይ ክትገብሩ ወጻእኩም? እንታይ ደሊኹም መጺኹም? ሰብ ዲኹም ደሊኹም መጺኹም? ሎሚ ኣጋ ምሸት እንታይ ክትገብሩ ናብዚ ቦታ መጺኹም? እስከ ሕልናኹምን ልብናን እስከ ንመርምሮ ኣሕዋተይ። ብሓቂ ወዲ ኣምላኽ ማዕረ ምስ ኣምላኽ ኩና ምዃኑ ክነሱ ከም ምምንዛዕ ዘይረኣዮ። የሱስ ወዲ ኣምላኽ ደሊኹም ተመጺኹም ኮንኩም ብርግጽ ክትረኽብዎ ኢኹም። ካልእ ኩሉ ከንቱ እዩ ኣሕዋተይ፣ ኩሉ ከንቱ እዩ። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግን ኣይልወጥን። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግን ኣይልወጥን። ክብሪ ንስሙ እስከ በልዎ ሓንሳብ። ክብሪ ንስሙ፣ ክብሪ ንስሙ፣ ኣሜን። ኩሉ ክልወጥ የሱስ ግን ኣይልወጥ። ዘይልወጥ ጎይታ ኣሎ እስከ ኣሕዋተይ። የሱስ ኣይልወጥን እዩ። ግዜ ክልወጥ ከሎ ኣይልወጥን እዩ። ኩነታት ክልወጥ ከሎ ኣይልወጥን እዩ። ነገራት ክገላበጥ ከሎ ኣይልወጥን እዩ። ጥዕና ክገላበጥ ከሎ ኣይልወጥን እዩ። ቁጠባ ክልወጥ ከሎ ኣይልወጥን እዩ። ወቕቲ ክልወጥ ከሎ ኣይልወጥን እዩ። ነገራት ክለዋወጥ ከሎ ኣይልወጥን እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ተመስገን። ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጸገብ እምበር ብምስክር ጎይታና ወይስ ብኣይ ብእሱር ኣይትሕፈር። ኣብቲ ቀዳማይ ምጉተይ ኣይሓዘሎም፣ ኩላቶም ጠሎምኒ እምበር ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ክምላእ ኩሎም ኣህዛብ እውን ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣንበሳ እውን ኣናገፈኒ። ጎይታ ስለዚ ኣጋ ምሸት ነኽብረካ ኣለና። ነፍሲ ወከፍና እግዚኣብሔር ዝደገፈ ክምካሕ ዝኽእል ሰብ የለን። ብዛዕባ ርእስና ክንምካሕ ተኾይንና ብድኻምና፣ ብኣኻ ዘይትልወጥ፣ ዘይትፈርህ፣ ዘይትሰዓር፣ ዘይትመውት፣ ዘለዓለማዊ ብርቱዕ ኣምላኽ ግና ክንምካሕ ንኽእል እግዚኣብሔር። ትምክሕትና በይንኻ ኢኻ። ኣባኻ ተወኪልና እግዚኣብሔር ብዙሕ ሓሊፍና። ኣብዚ ብጽሕካና ካብዚ እውን እግዚኣብሔር እሙን ስለ ዝኾንካ ተመስገን። ከመይ ኢልና ሓሊፍናዮ ማዕበላት፣ ከመይ ኢልና ሓሊፍናዮ ጎዳጉዲ፣ ከመይ ኢልና ሓሊፍናዮ ምድረ በዳ፣ ከመይ ኢልና ሓሊፍናዮ ባሕሪ እግዚኣብሔር ብኣኻ እዩ። ትምክሕትና ንስኻ ኢኻ። ጸላእትና እነውድቐሉ ቀስትና ንስኻ ኢኻ። ሕጂ እውን ብኣኻ ንምካሕ ኣለና። ኣባኻ ዝተወከለ ኣይሓፍርን እዩ፣ ገጹ ግን ኣየንጸባርቕ እሞ ኣባኻ ንውከል ኣለና። ናይ ገጽና ምንጽብራቕ ትውክልትና ንስኻ ስለ ዝኾንካ፣ ንስኻ ኢኻ ሚስጢሩ ንሓይልና፣ ንስኻ ኢኻ ሚስጢሩ ንጉልበትና፣ ንስኻ ኢኻ ሚስጢሩ ንደው ምባልና። ካልእ ሚስጢር የብልናን፣ ሚስጢርና ንስኻ ኢኻ። እግዚኣብሔር፣ ዓለም ኣይትፈልጠካን እያ፣ ንሕና ግና ንፈልጠካ። ደው ዘበልካና ንስኻ ኢኻ፣ ዝረዳእኻና ንስኻ ኢኻ፣ ኣጆኹም ዝበልካና ንስኻ ኢኻ፣ ዘቖምካና ንስኻ ኢኻ። ብሕጂ እውን ከተቑመና ኣድሒንካና ተድሕነና ኣለኻ። ንዘለኣለም እውን ስለ ተድሕነና ተመስገን። እግዚኣብሔር፣ ስለ ሓድሕድና ተመስገን። ስለ ደሓን ዝኾንና እግዚኣብሔር፣ ብሰላም ናብ ቤትካ ክንመጽእ ስለ ዝመራሕኻና ተመስገን። ስለ እዞም ህፃውንቲ ተመስገን። ስለ ኣቦታት ተመስገን። ስለ ኣዴታት ተመስገን። ስለ መንእሰያት ተመስገን። ስለ ኣጉባዝ ተመስገን። ስለ ነፍሲ ወከፍና ተመስገን። ሚስጢር ፍቕርና፣ ሚስጢር ኣኼባና፣ ሚስጢር ሓይልና ንስኻ ኢኻ። ሚስጢር ኩሉ ጽቡቕ ንስኻ ኢኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። ክብሪ ሃብዎ። ጎይታ ብርኽ የብልኩም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እሺ፣ እግዚኣብሔር ይመስገን። እንኳዕ ደሓን መጻኹም። ኣብ ልበይ ዘሎ ነገር ከካፍለኩም እሞ ዝተበገስኩሉ ክፍሊ መጽሓፍ ቅዱስ ሮሜ ምዕራፍ 1 ቁጽሪ 16 እዩ። ስለዚ ሕልፍ ኢለ ብዛዕባ ጳውሎስ ከመይ ኢሉ ነዞም ሰብ ሮሜ ኣይፈልጦምን እዩ ብኣካል፣ ብወረ ጥራይ ዝፈልጦም፣ ግን ቅድሚ ምኻዱ ደብዳቤ ይጽሕፈሎም ኣሎ። ክጽሕፈሎም ከሎ ኸዓ እንታይ ኢልዎም? ብዛዕባ ወንጌል ኢሉ ክዛረብ ከሎ፣ ወንጌል ቅድም ንኣይሁዳዊ ከምኡውን ንጽርኣዊ ዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ብወንጌል ኣይሓፍርን እዩ። ሓይሊ ኣምላኽ ዝብል ቃል፣ ወንጌል ሓይሊ ኣምላኽ እዩ። ንዓኣ ትመስል ጥቕሲ እዚኣ ናበያ መሪሓትኒ ናብ ቀዳማይ ጢሞቴዎስ 1:8። ኣብኡ እንታይ ኢሉ? ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታና ወይስ ብኣይ ብእሱር ኣይትሕፈር ኢልዎ። ኣብዚ ክፍሊ እዚ ንሪኦ ቅድሚ ናብ ካልእ ምኻደይ፣ እቲ ናይ ሮሜ ጸሓፋይ ክዛረብ ከሎ ሃዋርያ ጳውሎስ ኣብኡ ንምንታይ ንሰብ ሮሜ ከይዱ ክሪኦም ድሌት ከም ዘለዎ ይዛረብ ይጽሕፍ እሞ፣ ኣብኡ እንታይ ዝብል ገለ ነጥብታት ይጠቅስ። ክንመጽእ እሞ ክሪአኩም ምስ በለ፣ ምእዛዝ እምነት ክንተክል ኢሉ ሓደ፣ ገለ ንዓኻትኩም ርኢና እውን ክንጸናናዕ፣ ገለ መንፈሳዊ ውህበት እውን ከነማቕለኩም ክንርእየኩም ንናፍቕ ኣለና ይብል እሞ፣ ኣባኻትኩም ምሳኻትኩም ኮይንና ክንጸናናዕ፣ ሓቢርና ክንሕጎስ፣ ከነመስግን፣ ካልእ እውን ከምቶም ኣብ ካልእ ኣህዛብ ብዙሕ ዝፈረና ኣባኹም እውን ክንፈሪ፣ ገለ ፍረ ክንረኽበልኩም ናባኻትኩም ንምምጻእ ቆሪጸ ኣለኹ ይብል። ምናልባት ንገዛእ ርእሰይ ዝሓታ ሕቶ ንዓኹም እውን ክሓተኩም ዝደሊ፣ ብፍላይ እቶም ነገልግል ብቃል ኮነ ብካልእ ብመዝሙር ብኣምልኾ ንምንታይ ነገልግል ዝብል ሕቶ እዩ። ከነገልግል ከለና ሃቐና ክህልወና ኣለዎ። ሃቐናና እንታይ? ጳውሎስ ተራሪኹም ሃቐንኡ በቲ እዋን እቲ ሮም ማለት እዩ፣ ናይ ሎሚ ሮማ ንብላ ናይ ዓለም ካፒታል ሲቲ ነይራ ማለት እዩ። ኒውዮርክ በልዋ ወይ ለንደን በልዋ። ሕጂ ክኸይድ ከሎ ጳውሎስ ናብኡ ሃቐንኡ ክፈሪ ናፊቕዎም፣ ክሪኦም፣ ምስኦም ክጸናናዕ፣ ገለ ጸጋ ከካፍሎም፣ ከበርትዖም እምበር ካልእ ምንም ሃቐና ክነግደሎም፣ ገንዘብ ክረኽበሎም፣ ካልእ ካልእ ምንም ሃቐና የብሉን። መንፈሳዊ ጽሩይ ዝኾነ ሃቐና ነይርዎ። ኣብ ዘመንና እዚ ብግልጺ እዛ ማይክሮፎን ተበላሽያ ኣላ መስል፣ ባትሪ ወዲኣ እያ መስለኒ፣ ተቐይርኩምለይ። ጎይታ ብርኽ የብልኩም። ኣብ ዘመንና እዚ ነገር እዚ ተገላቢጡ ንርእዮ። ምኽንያቱ ሰባት ቅድሚ ምምጽኦም ናብ ሓደ ሃገር ኣቐዲሞም ናይ ገንዘብ ታርጌት ክገብሩ ከለዉ ንሰምዖም። ክንድዚ ገንዘብ ክእክብ እየ፣ ክንድዚ ክብል ከሎ ምስዚ ናይ መጽሓፍ ቅዱስ ቃል ተጋጭዩ ንረኽቦ። ስለዚ ሓደ ነገር ሽግር ኣሎ ማለት ንሕና ንባዕልና ሃቐናና ክንፍትሽ ይግባኣና። ናብ ቤት እግዚኣብሔር ክንመጽእ ከለና ስለምንታይ ይኸይድ ኣለኹ? ስለምንታይ ናብ ቤት እግዚኣብሔር ትኸይድ? ስለምንታይ ናብዚ ቦታ መጽእ ኣለኹ ኢልና ንነፍስና ክንሓታ ግባኣና። ብሓቂ ንጎይታ ናፊቕናዮ፣ ከነገልግሎ፣ ከነምልኾ መንፈሳዊ ዝኾነ ቀዳማይ፣ እቲ ካልእ ኩሉ ካልኣይ እዩ ኣሕዋተይ። ኣሕዋት ኣለውና ክንረኽቦም፣ ምስ ኣሕዋትና ናፊቕናዮም ገለ ጽቡቕ እዩ እሱ። እሱ ግን ካልኣይ እዩ። እቲ ኣውራ ክናፈቕ ዝግብኦ፣ ዓላማ ክንገብሮ ዝግብኣና፣ ግዜ ዘይልውጦ፣ ኩነታት ዘይልውጦ የሱስ ክርስቶስ እዩ። ምናልባት ኣብዚ ኣብኡ ጳውሎስ ክዛረብ ከሎ፣ እታ ኣብኡ ከለኹ ክጠቕሳ ዝደሊ፣ እታ ተድልየኒ እኳ ወንጌል ክነሳ፣ ግን ናይ ግድን ክሓልፋ ዘይከኣልኩ እንታይ እያ? ጳውሎስ ስለምንታይ ወንጌል ዘየሕፈሮ? ሎሚ ወንጌል የሕፍረና እዩ፣ ትፈልጡ ኢኹም። ኣብ ስራሕኩም ክሳብ ክንደይ ይፈልጡኹም መሳርሕትኹም ክርስትያን ምዃንኩም፣ ናይ ጎይታ ምዃንኩም፣ መጽሓፍ ቅዱስ ከም እተንብቡ፣ ጎረባብትና ክሳብ ክንደይ ይፈልጡና፣ መሳርሕትና፣ መማህርትና፣ ኣዝማድና ኣይፈልጥን። ጳውሎስ ግን እንታይ ኢሉ? ንምንታይ እየ ዘይሓፍር? ብወንጌል ኣይሓፍርን ኢሉ። ሕጂ ወንጌል የሕፍር ድዩ? ዝገርም፣ ኣብቲ ቀዳማይ ክፍለ ዘመን ወንጌል የሕፍር ነይሩ እዩ። ዝገርመኩም፣ ምኽንያቱ እዚ መድሓኒ ተባሂሉ ዘሎ ንሱ ተሰቒሉ፣ ምስቃል ከኣ ናይ ገበነኛታት፣ ገበነኛ እዩ ዝስቀል፣ ገበነኛ እዩ ዝእሰር፣ ዝኽትከት እምበር፣ ባዕሉ መጽሓፍ ቅዱስ ምስቶም ከተርቲ ተቖጽረ። ምስ ከተርቲ ዝተቖጽረ ሰብሲ መድሓኒ ኢልካ ክትቅበሎ የሕፍር ነይሩ እዩ። ሕጂ ጳውሎስ ግን ኣይሓፍርን እየ ይብል ኣሎ። ምኽንያቱ ዘይሓፍረሉ ምኽንያት ወንጌል ሓይሊ ኣምላኽ ስለ ዝኾነ ኢሉ። ብፍላይ ግን ኣብ ካልኣይ ጢሞቴዎስ ምዕራፍ 1 ቁጽሪ 12 እንታይ ጠቒሱ ኣሎ? ብምኽንያቱ እየ እዚ ሓሳር እዚ ዝጸግብ ዘለኹ እሞ፣ ግናኸ ብመን ከም ዝኣመንኩ ይፈልጥ እየ። ነቲ ገንዘብ ሕድሪ እውን ክሳብ እታ መዓልቲ እቲኣ ምሕላው ከም ዝከኣሎ ተረዲኤ ኣለኹ እሞ ኣይሓፍርን እየ። ዘይሓፍረሉ ምኽንያት ብመን ከም ዝኣመነ ይፈልጥ እዩ። መን ምዃኑ ተሰቕለ፣ ንምንታይ ተሰቒሉ ጽቡቕ ገይሩ እዩ ዝፈልጦ። ኣሕዋተይ፣ ትፈልጡ ኢኹም፣ ምፍላጥ፣ ኣጸቢቕካ ምፍላጥ ዝበሃል ኣሎ። ብፍላይ ጳውሎስ ባዕሉ ክዛረብ ከሎ እንታይ ኢሉ መስለኩም? ምፍላጥ፣ ንጎይታ ምፍላጥ፣ ንጎይታ ምፍላጥ። ዝገርመኩም፣ ንጎይታ ዘይፈልጥ ሰብ ኢሉ ሓደ ሰብኣይ ኣይስበኽካ። ምኽንያቱ ንሱ ዘይፈለጦስ ከመይ ገይሩ ከፍልጠካ? ንጎይታ ምፍላጥ። ጳውሎስ ንጎይታ ፐርሰናሊ ይፈልጦ፣ ብግሉ ባዕሉ ጥዒምዎ ፈሊጥዎ። ብመን ከም ዝኣመንኩ ይፈልጥ እየ፣ ጥዒመየ፣ ርእየየ፣ ተንኪፍኒ እዩ፣ ኣሕዊኒ እዩ፣ ተዛሪብኒ እዩ ይብል ኣሎ። ነገር ግን ብኡ ስለ ዝኣመንኩ ኸዓ ኣይሓፍርን እየ ኢሉ። እቲ ዝገርም፣ ኣብ ቀዳማይ ክፍለ ዘመን ብዙሓት ይሓፍሩ ነይሮም። ብሃዋርያ ጳውሎስ ይሓፍሩ ነይሮም። ስለ ዝተኣስረ፣ ስለ ወንጌል ተኣሲሩ፣ ካልእ ገበን የብሉን። ብኡ ይሓፍሩ ነይሮም። ካብኣቶም ሓደ ጢሞቴዎስ ንባዕሉ ይሓፍር ስለ ዝነበረ፣ ብኣይ ብእሱር ኣይትሕፈር ክብሎ ከሎ ንሪኦ። ምናልባት እቲ ዝገርም ኣብ እንታይ ንረኽቦ ኣብኡ መስለኩም? ኣብ ካልኣይ ጢሞቴዎስ ምዕራፍ 1 እንታይ ንረኽቦ? ሓደ ሰብኣይ ኣሎ፣ ኦኔስፎሮስ ዝበሃል። ኣብ ሮሜ መጺኡ ኣዝዩ ደለየንን ረኸበንን። ኩሉ ሰብ ጳውሎስ ናይ ኣምላኽ ስለ ዝኾነ፣ ወንጌል ስለ ዝብል፣ ኩሎም ስለ ዝነዓቕዎ፣ ዘሕፍር ስለ ዝኾነ፣ ክሰግርዎ ከለዉ፣ እዚ ሰብኣይ እዚ ግን ደልዩ ረኺብኒ፣ በቲ መቑሐይ ኣይሓፈረን እሞ፣ እግዚኣብሄር ኣብ ቤቱ ምሕረት ይሃብ ኢሉ። በታ መዓልቲ እቲኣ ምሕረት ኣብ ጎይታ ክረክብ እግዚኣብሄር ይሃቦ ኢሉ። እቲ ዝገርመኩም፣ እዚ ሰብኣይ እዚ ኣብ ሮም ምስ ከደ፣ ኩሉ ሰብ ሰላም ኣይብሎን እዩ ንጳውሎስ። ምኽንያቱ ወንጌል ስለ ተሸከመ፣ እዚ ወንጌል እዚ ከም መሕፈሪ ተቖጺሩ። ሓፊሮም ድዮም? ፈሪሆም ድዩ? ተሓዋዊስዎም ድዩ? ኣይፈልጥን። ነገር ግን ጢሞቴዎስ ንባዕሉ ከም ዝፈርሀ መጽሓፍ ቅዱስ ይዛረበና። ኣብቲ ክፍሊ ዓንተወይ እውን ዘንበብክዎ፣ ኣብቲ ቀዳማይ ምጉተይ ክብል ከሎ ጳውሎስ ኣይሓዘሎም ኢሉ። ቀዳማይ ምጉተይ ማለት እንታይ ማለት ምዃኑ ክነግረኩም እሞ ሽዑ ናባና እውን ክመጽእ እየ። ቀዳማይ ምጉተይ ማለት ጳውሎስ እንድሕር ትዝክሩ ኮይንኩም ብዙሕ ግዜ ኣብ ቅድሚ ነገስታት ደው ኢሉ ክምልስ ነይርዎ። ሓቲቶሞ ደው ኢሉ ተዛሪቡ፣ ኣነ ኣይሁዳዊ እየ፣ ከምዚ ኢሉ ተገሊጽለይ እንዳበለ፣ ከመይ ኢሉ ጎይታ ከም ዝተገልጸሉ ተዛሪቡ፣ እናጠርዐ ወይ ከዓ ይግባይ እናበለ ንሮም ከም ዝኸደ ኣብ ግብሪ ሃዋርያት ንረኽቦ። ደሓር ሓደ መዓልቲ ማዕበል ምስ በርትዐ ጎይታ እንታይ ኢልዎ? መልኣኽ ልኢኹ፣ ኣነ ዝናቱን ዘገልግሎ ኣምላኸይ መልኣኹ ልኢኹ እንታይ ኢለኒ ኢሉ? ጳውሎስ ኣብ ቅድሚ ቄሳር እንታይ ክትገብር ኢኻ ኢልዎ? ደው ክትብል ኢኻ ኢልዎ። ስለዚ ኣብቲ ቀዳማይ ምጉተይ ዝብል ዘሎ ኣካታዒ ክኸውን ይኽእል እዩ። መጽሓፍ ቅዱስና ይጸሓፈልናን፣ ነገር ግን ጳውሎስ ባዕሉ ነገረና ኣሎ። ኣብ ቅድሚ ቄሳር ደው ኢሉ ተማጒቱ እዩ ማለት እዩ። ክማጎት ከሎ ሓቲትዎ፣ እንታዋይ ኢኻ ከመይ ኢልካ ክብሎ ከሎ ኣብቲ ቀዳማይ ምጉቱ ሰብ ዝበሃል ኣይነበረን። ኩሎም ሃዋርያት በልዎም ዝስዕብዎ ነበሩ። በዓል ጢሞቴዎስ በይኑ በይኑ ምስክር የብሉን። ዝገርመኩም ኣብ ከምኡ ክትወፅእ ከለኻ ከዓ ምስክር የድልየካ እዩ። ኣብዚ ዓዲ ትፈልጥዎ ኢኹም። ኣማኒ ምዃንካ እንተ ደኣ ኣማኒ ኮይንካ ቤት ፍርዲ ነፂጎምኻ ምስክር ኢኻ ትፅውዕ። ኣብኡ ድማ ምስክር መድለዮ፣ ኣይ ከምዚ ገይሩ ኣይገበረን ዝብል ሰብ ተኾነ ካልእ ድማ ደው ኢሉ ምስኡ ደው ዝብል ሰብ መድለዮ። ነገር ግን ኣብቲ ቀዳማይ ምጉተይ ኣምላኽ ምሕረት ይግበረሎም እዩ ዝብል ዘሎ። ኣይሓዘሎም። ልክዕ ከምቲ ንጎይታ ዝገበርዎ፣ ጎይታ ዝዝክሩ ኢኹም ምሽ? ምጉት እዩ ገይሩ። ናብ ካህናት ኣትዩ ኣብ ቅድሚ ጲላጦስ እውን ደው ኢሉ ክፍረድ ከሎ ኣይሓዘሎም። ብርግጽ ኣይሓዘሎምን። በዓል ጴጥሮስ ኩሎም ገዲፎሞ ሃዲሞም ከይዶም። ስለዚ ጎይታ ንበይኑ ተማጒቱ ወይ ድማ ጎይታ ንዑ ዕላማ ስለ ዝመፀ፣ ክመውስ ስለ ዝመፀ፣ ማንም ሰብ ደው ኢሉ ኣይ ከምዚ ኢሉ ኣይመሃረን፣ እዚኦም ደቂ ቢልያል እዮም ይሕስዉ ኣለዉ ኢሉ ኣብ ክንዲ ጎይታ ዝተኻትዐ ሰብ ኣይነበረን። ጎይታ ኣይሓዘሎምን፣ ክኸዱ እኳ ሓዲግዎም። ንጳውሎስ ድማ ከምኡ ገይሮሞ። ዝገርም መንፈስ ቅዱስ ዝተመልኡ ሰባት ኣብቲ መጀመርያ ግዜ መጽሓፍ ቅዱስና ጴጥሮስ ልክዕ ሃዲሙ ምስ ከደ፣ ሃዲሙ ኸይዱ፣ ደሓር ንጎይታ በይኑ ከም ዝሓደጎ እሞ ከም ዝኸድዖ፣ ንጳውሎስ ድማ ፕራክቲካሊ ኣይሓዘሎም፣ ኣምላኽ ምሕረት ይግበረሎም እብል ኣሎ። ኣብቲ ቀዳማይ ምጉተይ ኩሎም ሓዲጎምኒ ከይዶም ኢሉ። ኣይሓዘሎም፣ ኣምላኽ ምሕረት ይግበረሎም። ምኽንያቱ ብኣይ ብእሱሩ ብወንጌልን ሓፊሮም። ብወንጌልን ብኣይ ብእሱር፣ ብኣይ ብእሱር ክብል ከሎ ወንጌል እቲ ንሰብኮ ስብከት እዩ። ብኣይ ብእሱር ክብል ከሎ ከዓ እቲ ኣምባሳደር እዩ። ግን ሓፊሮም። መጽሓፍ ቅዱስ ስለዚ ኣብ ዘማውን ሓጥን ወለዶ ብኣይን ብቓለይን ዝሓፈረ ኢሉ። ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ክመጽእ ከሎ ምስ መጸ ብኡ ክሓፍር ኢሉ። ሎሚ ፕራክቲካል ናባና ተገምጢልናዮ ብጎይታ ዝተኣስሩ ኣሕዋት ኣለውና። የሕፍሩና ሓንሳብ ሓንሳብ ክንጠቕሶም እኳ የሕፍሩና። ዝገርመኩም ካባና ዝበልጹ ወላ ሓንቲ ካልእ ዕዳ ዘይብሎም ብጀካ ወንጌል ዝገበርዎ ገበን ዘየለ ብጀካ ወንጌል ንስም ጎይታና የሱስ ክርስቶስ ስለ ዝኣወጁ ንሱ ጥራይ ዝተኣስሩ ሎሚ ስሞም ክጥቀስ እኳ እሱራት እኳ ክንብል ንሓፍር ኣለና። እዚ ቃል ግን ጳውሎስ ግን ብኣይ ብእሱርን በዚ ወንጌል እዝን ኣይትሕፈር ኢሉ። ሓደ ኣርጤክሲስ ዝበሃል ኣሎ። ኣብ ቆሎሴ ምዕራፍ 4 ንረኽቦ። ይገርመኒ እቲ ባህሪኡ። ኣርጤክሲስ ኢሉ እቲ ምሳይ ዝተማረኸ፣ ገሊኣቶም ኣስማቶም ዘይፍለጡ ሰባት፣ ገሊኦምሲ እቶም ዓበይቲ እናሃደሙ ከለዉ፣ ገሊኣቶም ኣስማቶም ዘይፍለጥ ሰባት ባዕላቶም ከይዶም ጳውሎስ ተኣሲሩ ስለ ዝረኣይዎ፣ ኣነ ኸዓ ከምኡ ጴንጤ ኢሎም ተኣሲሮም። ብፍቓዱ ባዕሉ ምሳይ ዝተማረኸ ኣነ ኸዓ ኣማኒ እየ ሙሴ ኢሉ ተኣሲሩ፣ ገሊኦም ዝጸንሑ ግና ብኡ ሓፊሮም። ኣቱም ኣሕዋተይ፣ ሎሚ ደኣ ክንሓፍር ከለና፣ ተኣሲሮም ንሳቶም ዋጋ እናኸፈሉ ከለዉ፣ ንሕና ክንሓፍር ከለናሲ፣ ጎይታ ደኣ ብኣና ከይሓፍር? ጎይታ ክመጽእ ከሎ ብኽብሪ፣ ዝገርመኩም፣ ከም ናይ ቻይና ሽግር ዘዕለኩም፣ ናይ ሃገርና ከዕልለኩም ይሕሸኒ። ምናልባት ኣብ ናይ ጳውሎስ ዘመን ዝነበረ ሰብኣይ፣ እቲ ገዛኢ ዓለም ሙሉእ ክሳብ ሎም መዓልቲ ዝስክሓሉ ኔሮ ዝበሃል ገዛኢ እዩ። ኔሮ ብጭካንኡ ኣዝዩ ዝተፈልጠ ሰብኣይ እዩ። ወዲ 16 ዓመት ከሎ እዩ ናብ ስልጣን መጺኡ። ናብ ስልጣን ክመጽእ ከሎ ኣዲኡ ባዕላ ምቕታል ምሂራቶ። ምኽንያቱ ንሰብኣያ ቀቲላ እያ ንዑ ኣንጊሳቶ። ንሱ ድማ ነዲኡ ባዕሉ ቀቲልዋ። ኢንፋክት ገሊኣቶም ጸሓፍቲ ክዛረቡ ከለዉ ክቐትላ ከሎስ ቅድም ኣብ ባሕሪ ምስ እተዋ ሓምቢሳ ስለ ዝወፀት ኪድ ቅተልዋ ምስ በለ ኣብዚ ማህፀነ ሽኸተለይ ነዚኣ ዝዘርአት ነዚኣ ነዚ ቆልዓ እዚ ነዚ መንእሰይ እዚ ዝወለደ ማህፀን እንካ ቅተላ ኢላ ማህፀና ባዕላ ሂባቶ ይብሉ። ኣዝዩ ጨካን እዩ። ካብቲ ገለ ታሪኻቱ ንሰበይቱ ሓደ ግዜ ምስ ኣሕረቐቶ ሲ ገለ ሕርቕ ምስ ኣበለቶ ነፍሰ ጾር ነይራት ኣብ ከብዳ ዘሊሉ ዘሊሉ ቀቲልዋ ማለት እዩ። ደሓር ምስ ቀተላ ተጣዒሱ ተጣዒሱ። ደሓር ድሕሪ ገለ ግዜ ሓደ መንእሰይ ንዓዓ ዝመስል ወዲ ረኺቡ ማለት እዩ። ነዚ መንእሰይ እዚ ምስ ረኣዮ ነታ ሰበይቱ ዝቐተላ ስለ ዝመስል ግን ተረኣየኻ ወዲ እዩ። ብሓይሊ ናብ ሰበይቲ ከም ዝልወጥ ገይሩ ተመርዕዎ። እዚ ሰብኣይ እዚ ኣብ ዘለዎ ኣብ ስልጣን ንጳውሎስ እፈልጦ እየ ከመይ ኢልካ ክትብል ትዝክሩ ኢኹም? ጴጥሮስ እንታይ ተባሂሉ? ንስኻ ኸዓ ገሊላዊ ኢኻ ትመስል ኣዘራርባኻ ምስኦም ዲኻ ኢሎሞስ ኣይፋለ ምሒሉ ረጊሙ ይብለና። ዳሕራይ ግን ንጳውሎስ እውን ከምኡ እቲ ኣብ ስልጣን ዘሎ ሰብኣይ ኢንፋክት ኣብዚ ሓደ ጋዜጣ ናይዚ ዓዲ ዘንበብክዎ እንታይ እዩ ዝብል፣ ነፍሲ ወከፍ መዓልቲ ነይሩ ንግሆ ንግሆ ክመጽእ ከሎ ምሸት ምሸት ኣጋ ምሸት ክኸውን ከሎ ሰዓት 6 ገጹ ክኸውን ከሎ ሓደ ሽዱሽተ ዝኾኑ ክርስትያናት የምጽኦም እሞ ኣብቲ ካንሸልኡ ብዙሓት ኣመናዝር እዩ ዘምጽእ። እቶም ሽዱሽተ ክርስትያናት መብራህቲ ስለ ዘይነበረ ከምዚ ሕጂ ምስ ዕንጨይቲ ይእሰሩ እሞ ብሓዊ የንድድዎም። እቲ ምንዝርና እናተኻየደ ከሎ እናሰሓቐ ከም መብራህቲ ይጥቀመሎም ነይሩ፣ ከም ሽምዓ። ስለዚ ምሸት ምሸት ሽዱሽተ ክርስትያናት ኣምጽኡ ይብሎም፣ ተኣሲሮም ይነዱ። ኡይ እናበሉ ከለዉ ንሱ ድማ ይስሕቕ። እዚ ሰብኣይ እዚ ኣብ ስልጣን ኣብ ዘለሉ ግዜ ንጳውሎስ ፈልጦ እየ ክትብል ከመይ ኣሸጋሪ እዩ፣ ከመይ የፍሪ እዩ። ጳውሎስ ግን እንታይ ይብል ኣሎ? ዝገርመኩም፣ ኣርጤክሶስ ዝበሃል ሓደ መንእሰይ ግን ከይዱ ባዕሉ ተማሪኹ ኔሮ ይኹን ብመን ከም ዝኣመንኩ ይፈልጥ እየ። ብመን ከም ዝኣመንና ተንፈልጥ፣ ሎሚ ብመን ከም ዝኣመንና ኣይንፈልጥን ኣለና ማለት እዩ። ሓደ መዓልቲ ጎይታ ክመጽእ ከሎ ብኣይን ብቓለይን ዝሓፍር ኢሉ ክመጽእ ከሎ ጎይታ ምስ ቅዱሳን መላእኽቱ ብኽብሪ ኣቦኡ ብኣና ክሓፍር እዩ። ናይ ብሓቂ ዝኾነ ስድራ ከዕልሉ ከለዉ ናይ ሓቂ ዝተገብረ ምክንያቱ ብናይ ሃገርና ጀጋኑ ብኣሕዋተይ መገላገልተይ ተዕለልኩሲ ናይ ቻይና እንታይ ገደሰኒ ዘዕልል ኣነ ኣብ ቻይና ዝርከብ ዘሎ ስደት ግን ናይ ሓደ ሓው ከዕልሉ ከለዉሲ ሓደ 10 ገለ ዓመት ምስ ተኣሰረሲ ኣዝዩ ወላ እዚ ገጽ ጨጉሪ ዓይኑ ከይተረፈ ስለ ዝጻዕደወ እቶም ኣሲሮሞ ዝነበሩ ሰባት እዚ ኣብ ሃገርና ዝኸውን ዘሎ ናይ ኣሕዋትና ጅግንነት ክንዛረብ እስከ። መጽሓፍ ቅዱስ ብኣይ ብእሱር ኣይትሕፈር፣ ኣይሓፍርን እየ። በዚ ወንጌል ዝኾነ ብኣይ ብእሱር ኣይትሕፈር፣ ምሳይ ግና እንታይ ግበር ኢሉ? መከራ ጽገብ። ደሓር እዚ ሓውስ እንታይ ገይሩ ኢሎሞ? ስድርኡ ጸዊዖምሉ፣ ስድርኡ ድማ ጽቡቕ ገይሮም ንጎይታ ኣብቲ ባህላዊ እምነት ስለ ዘለዉ ምስ ረኣይዎ ስድርኡ ለሚኖሞ፣ በጃኻ ፈርም፣ እዚኣ ፍርም ኣቢልካ ገዛኹም ሒዝኩሞ ኪዱ ኢሎሞ። ንሱ ግን ኣይፍርማን እየ፣ ኣነ ናይ የሱስ እየ፣ ሕጂ ክእመነ። ስድርኡ ብህይወቱ ከሎ በኽየምሉ ሕሰብዎ፣ ክሳብ ክንደይ ልቢ ዝሰብር እዩ። ገዲፎሞ ወፂኦም። ኣቱም ኣሕዋተይ፣ በዚኦም ዶ ንሓፍር? ነዚኦም ንምጥቃስ ዶ የሕፍረና ኣሕዋተይ? ንስኻ፣ ንስኺ፣ ኣነ ክንከውን ንኽእል ነርና እኮ። ዝገርመኩም፣ ገሌኻትኩም ኣይትፈልጥዎም ትኾኑ፣ ንዓና ግና መገላግልትና፣ ኣሕዋትና፣ ኣቦታትና ገለ እዮም። ዝገርመኩም፣ ገሌኻትኩም ምናልባት ኣይትፈልጥዎም እንትኾኑ፣ ዝገርም ግን ብኦም ክንሓፍር ንፍለጦም ኣይንፍለጦም ሲ ንወንጌል ካልእ ምንም ገበን የብሎምን። ምስ ኣሜሪካ ዝተሻረኽዎ ነገር የብሎምን። ሓደ ካብቲ ክሲ እንኽሰሶ ኣብ ዓድና ብእዝነይ እውን ስለ ዝሰማዕኽዎ ምስ ኣሜሪካ ገለ ኣለኩም። ኣብዚ ኮይንና ምስ ኣሜሪካ ኣለና ኢልኩም ትሓስቡ። ምስ ኣሜሪካ፣ ኣሜሪካ ንዓና ኣበይ ይፈልጡና፣ ኣበይ ንፈልጡ? ኣብዚ ኮይንና ከለመን ንስእል ኣለና። ኣብ ኣሜሪካ ኮይንና ከለመን ንስእል ኣለና። ኣብ ስዑድያ ኮይና የሱስ ክርስቶስ ወንጌል ኣይእሰርን እዩ ኣሕዋተይ። ስለዚ ብወንጌል ክንሓፍር ኣይግባኣናን እዩ። ንሕና ግና ኣብቲ ቀዳማይ ምጉተይ ኩሎም ሓዲጎምን ኢሉ። ኣያሓዘሎም ኣምላኽ ምሕረት ግበረሎም ኢሉ። ኣያሓዘሎም ኣምላኽ ምሕረት ይግበረሎም። እቲ ወንጌል ብኣይ ክምላእ ስለ ዝደለየ ግና እግዚኣብሔር ንሱ ቆመለይ ኢሉ። ኣበርትዓኒ፣ ካብ ኣፍ ኣንበሳ ኸዓ ኣናገፈኒ ኢሉ። ኣሕዋተይ፣ ወንጌል ኣይሕፍርን እዩ። ወንጌል እዩ የእሲርዎም። ወንጌል እዩ የእሲርዎም። ስለ ስም የሱስ እዮም ተኣሲሮም። ክንሓፍረሎም ኣይግባእን እዩ። ተኸኣልና ሲ ርኢኹም፣ ኣብቲ ቀዳማይ ምጉተይ ሲ ክነንብቦ ከለናስ ወላ ሓደ ኣይቆመለይን። ኩሎም ሓዲጎምን ኸይዶም ኢሉ። በይነይ ቆይመ ኢሉ። ካልእ ኣይንግበር። 5,000 ማይል ርሒቕና ከለና ኣብዚ ኮይንና ንፈርህ። ኣብዚ ኮይንና ንፈርህ። እዚ የፍርህ እዩ። 5,000 ማይል ርሒቕና ሲ ኣሕዋት እሱራት ኣለውና ምባል የፍርሃና። የፍርህ እዚ። መእሰሪኦም እናፈለጥናዮ ብጀካ ወንጌል ካልእ ዘይብሎም፣ ብንጽህኖም እንፈልጦም ንጹሃት፣ ቅኑዓት፣ ቅዱሳት፣ ካልእ ዘይብሎም፣ ንስም የሱስ ኣይነዋርዶን ኢሎም እዮም ኣብዮም እምበር ፈሪሞም መወፁ እንዶ። ፈሪሞም እኮ መወፁ፣ ፈርሞም መወፁ እኮ ተባሂሎም እዮም ዝገርመኩም። ኣብ ቤት ፍርዲ ቀሪቦም እኮ ወላ ሓደ እኮ ዝተረኸቦም ነገር እኮ ይብሎምን። ብስርሖምን በካየድኦምን እኮ ወላ ሓደ እኮ ይተረኽቦምን። ኣሕዋተይ፣ እምበኣር ወንጌል ኣይሕፍርን እዩ። መጽሓፍ ቅዱስ ከም ክርስትያን መከራ እንተጸገበ ግና ስለዚ ስም እዚ ንኣምላኽ የመስግኖ እምበር። ኣሕዋተይ፣ ወንጌል ኣይሕፍርን እዩ። ወንጌል ከሕፍረና ኣይግብኦን እዩ። እምበኣር እቲ ሽግርና ማንነት የሱስ ክርስቶስ ብኣፍና ኢና ንጠቕሶ እምበር ኣይፈለጥናዮን። ጳውሎስ ንክርስቶስ ምእንቲ ክረብሕ ብኡ እውን ክርከብ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታ ኢለ ስሊኡ ንኹሉ ወፅዓ እቆፅሮ ኣለኹ። ብሉጽ ክብል ከሎ ልዕሊ ኩሉ ንየሱስ ክርስቶስ ምፍላጥ ካብኡ ዝዓቢ የለን። ንየሱስ ምስ ፈለጥካ ኣብ ምድሪ ዘሎ ብምሉኡ ትሕቲ ጓሓፍ እዩ ዝገርመኩም። ንጎይታ ምስ ፈለጥካ ከም ምስ የሱስ ምፍላጥ ዝኣመስልዎ ካብ ሃብቲ ይበልጽ፣ ካብ ትምህርቲ ይበልጽ፣ ካብ ፍልጠት ይበልጽ፣ ካብ ዝና ይበልጽ፣ ካብ ኩሉ፣ ካብ ኩሉ፣ ካብ ኩሉ ይበልጽ። ካብ መርዓ ይበልጽ፣ ካብ ውላድ ይበልጽ፣ ካብ መሓዛ ይበልጽ። ካብ ምንታይ? ካብ ኩሉ ዝበለጸ ፍልጠት የሱስ ክርስቶስ እዩ። መጽሓፍ ቅዱስ እስኪ ኣብ ራእይ ዮሃንስ ዘላ ሓንቲ ጥቕሲ ከንብበልኩም፣ 1:16፣ ነኽራንን ነኻውሕን ድማ ካብ ገጽ ዝፋን ተቐሚጡ ዘሎን ካብ ቁጥዓ ተገንሸልን ኣብ ልዕልና ወዲቕኩም ከውሉና በልዎም። የሱስ ክርስቶስ ከመይ ዓቢ መስለኩም? ኢንፋክት ኣብ 21 ምዕራፍ እንታይ ይብል? ምስ ተገልጸ ብዘሎ ሰማይን ምድርን ተጠቕሊሉስ ካብ ገጹ ሃደመ፣ ስፍራ ኸዓ ኣይተረኽበሉን። ዝገርመኩም የሱስ መን ምዃኑ እንተፈሊጥካዮ ናይ ሰብ ነገር ኣይገርመካን እዩ። ስለዚ ተቢዕና ኣምላኽ ምሳይ እዩ፣ እግዚኣብሔር ረዳኢ እሞ ሰብ እንታይ ከይገብረኒ ንበል ኢሉ ናይ ዕብራውያን ጸሓፊ። ንመን ከም ዝኣመንና ኣምላኽና ክንደየነ ዕቤቱ ኣይፈለጥናዮን ኣሕዋተይ። ምድራዊ ነገር ከገርመናን ከፍርሃናን ከሎ። ስለዚ ኣሕዋተይ እናሓፍረሉ ምኽንያት፣ ብወንጌል እናሓፍረሉ ምኽንያት ወንጌል ዝኣመንናዮ ጎይታ መን ምዃኑ ኣይፈለጥናዮን። መን ምዃኑ ንጎይታ ዝፈለጠ ሰብ ብሰብ ኣይግረምን እዩ። ንጎይታ ዝፈለጠ ሰብ ነገራት ኣብ ምድሪ ዘሎ ኣይገርሞን እዩ። ልዕሊ ኩሉ ብሉጽ ፍልጠት ስለ ዘለዎ፣ ይሃልዎ ኣይሃልዎ፣ ይሃብትም ይድከ፣ ይመሃር ኣይመሃር፣ ይመርዖ ኣይመዓርዖ፣ ይውለድ ኣይውለድ፣ እቲ ብሉጽ ስለ ዝረኸበ ኩሉ ኮንቱ እዩ ኣሕዋተይ። እምበኣር ኣሕዋተይ፣ ተተድልየኒ ወንጌል ስለ ዝኾነ ናብ ወንጌል ክምለስ። ኣብኡ እቲ ሃዋርያ እንታይ ዝብል ዘሎ? ብወንጌል ኣይሓፍርን እየ። ሓይሊ ኣምላኽ ስለ ዝኾነ። ናይ ብሓቂ ቅንያቱ ብምልኡ ዝሓለፈ ሰሙን ኣብ ለንደን ቤትኤል ነይረ። በዚ ነገር እዚ እየ ኣካፊለዮም። ምኽንያቱ እቶም ኣብኡ ዝምረቑ ዝነበረ ሎሚ ንዓና እንሰብኮ ዘለና ስብከት ሰብ ይፈሪ ኣሎ። ናይ ስብከትና ውፅኢት እዩ ዝገርመኩም። ኣብ ዘመንና ዝኸውን ዘሎ ብምልኡ ንንሰብኮ ዘለና ስብከት ይመስል። ስለዚ ስብከትና እንተ ደኣ ሕሙም ኮይኑ ሕሙም ሰብ ንፈሪ። ስብከትና እንተ ደኣ ጥዑይ ኮይኑ ጥዑይ ሰብ ንፈሪ። ልክዕ ከምቲ መግቢ፣ ጥዑይ መግቢ እንተበሊዕኻ ንጥዕና ኮነካ፣ ዝተመረዘ መግቢ እንተበሊዕኻ ከዓ ትሓምም ማለት እዩ። ስለዚ ወንጌልና እንታይ እዩ? እቲ ወንጌል ዘየሕፍረሉ ምኽንያት ንምንታይ እንተ ደኣ ኢልና፣ ሃዋርያ ጳውሎስ ወንጌል ዝበሃል ነገር ወንጌል ክዛረብ ከሎ፣ ንሕና ግና ነቲ ንኣይሁድን መዐንቀፊ ነህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ሕጂ ወንጌል ማለት እተሰቕለ ክርስቶስ ምስባኽ ማለት እዩ። ሎሚ ኣብ ዘመንና ብዙሕ ዘይርከብ፣ ብዙሕ ዘይንዛረበሉ ስቑል ክርስቶስ እዩ። መስቀል ዝበሃል ነገር ተሓቢኡ እዩ። መስቀል ማእከል ናይ ክርስትና እዩ። ዝገርመኩም፣ መስቀል ማለት ማእከል ናይ ክርስትና እዩ። ምኽንያቱ ሃዋርያ ጳውሎስ እንታይ ኢሉ ምስልኩም ኣብ ገላትያ፣ በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ ተሰቕለት፣ ኣነ እውን ንዓለም ተሰቐልኩ ተዘይኮይኑስ ትምክሕቲ ዘበለ ካባይ ይርሓቕ። መስቀል እዩ ትምክሕትና፣ መስቀል እዩ ስብከትና፣ መስቀል እዩ ወንጌልና። እዚ መስቀል እዚ ወንጌል ክንብል ከለና ወንጌል ሓይሊ ኣምላኽ ከመይ ገይሩ ሓይሊ ከም ዝኾነ ክዛረብ ስለ ዝደለኹ እንድየ። ወንጌል ሓይሊ ኣምላኽ ዝኾነሉ መገዲ ወንጌል ማእከሉ መስቀል ስለ ዝኾነ እዩ። መስቀል ማለት ድማ ካልእ ማለት ኣይኮነን። መስቀል መጽሓፍ ቅዱስ ክዛረብ ከሎ እንታይ ኢሉ ኣሎ? ንመስቀል የሱስ ክርስቶስ ኣብ መስቀል ንሓጢኣት እዩ ብስጋ ኮኒንዎ። ንሓጢኣት ብስጋ ኮኒንዎ። መጽሓፍ ቅዱስ ብዛዕባ መስቀል ክዛረብ ከሎ መስቀል እንታይ የመልክተና ተልኩምኒ፣ እግዚኣብሔር ጻድቕ እዩ ይብለና። መስቀል ማለት እግዚኣብሔር ጻድቕ እዩ፣ እግዚኣብሔር ቅዱስ እዩ ይብለና። ምኽንያቱ መስቀል ንምንታይ መጽእ ተልኩሞ፣ ሓጢኣት ዓለም ስለ ዝነበረ ዘሎን ነዚ ሓጢኣት ዓለም ምስ ተሰከመ ወዲ ኣምላኽ ከኣ መስቀል ክመውት ነይርዎ። እምበኣር ኣሕዋተይ፣ መስቀል እንታይ ትርጉሙ እንተ ደኣ ኢልና፣ ፍርዲ እዩ። መስቀል ፍርዲ እዩ ዘመልክተና። ምኽንያቱ ንየሱስ ክርስቶስ ኣይነሓፎን። መስቀል ንየሱስ ክርስቶስ ክመውት እግዚኣብሔር ኣሕሊፉ ሂብዎ። ሓደ ወዱ ምእንታና ክብል ኣብ መስቀል ውዒሉ፣ ኣብ ክንዲ ሓጢኣትና ተበጂዎ። እምበኣር ኣሕዋተይ፣ እዚ መስቀል እዚ ንምንታይ እዩ መጺኡ እንተ ደኣ ኢልና፣ ሓጢኣት ስለ ዘሎ፣ ብባህርና ሓጥኣን ስለ ዝኾንና፣ ሓጢኣተኛታት ስለ ዝኾንና፣ ነቲ ሓጢኣት ተሸኪሙ የሱስ ኣብ መስቀል መይቱ። ከመይ ገይሩ? ብምሳሌ ክርእየኩም እየ። ምናልባት ስእላዊ ገይረ ክርእየኩም ክፍትን እየ። መጽሓፍ ቅዱስ ንየሱስ ክርስቶስ ብምንታይ መሲልዎ ኣሎ መስለኩም? ኣብ ራእይ ዮሃንስ ምዕራፍ 5 ቁጽሪ 6፣ ኣብ ማእከል እቲ ዙፋንን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን እተሓርደ ከም ዝነበረ ዝመስል ገንሸል ደው ኢሉ ርኤኹ ኢሉ። ተሓሪዱ ዝመስል፣ ተሓሪዱ ዝነበረ ዝመስል ገንሸል ደው ኢሉ ርኤኹ። እዚ ገንሸል እዚ መን እዩ ተልኩም? የሱስ ክርስቶስ እዩ። ሕጂ መጽሓፍ ቅዱስና ንደቂ ሰባት እግዚኣብሔር ኣብ ክልተ ክኸፍሎም ከሎ ንሪኦም። ገሊኦም ንየሱስ ገንሸል እዩ ወይ ከዓ በጊዕ እዩ። እቲ ሓደ ድማ፣ እቲ ክፉእ ድማ ተኹላ ዝበሃል ኣሎ። ሕጂ ብዘይ ክርስቶስ ከለኻ ተኹላ ኢኻ። ብባህርኻ ተኹላ፣ ሃብታም ኩን፣ ቢልዮነር ኩን፣ ምሁር ኩን፣ ደራፋይ ኩን፣ በዓል ዝና ኩን። ርኢኹም ሎሚ ሕጂ ኣብዚ ዘለናዮ ቸርች ቢል ጌትስ በዚ ተዝመጽእ ብጎይታ ኣገልጋሊ እንድዩ ምበልናዮ ነርና፣ ሃብታም ስለ ዝኾነ። ፍሉጥ ሰብ ስለ ዝኾነ፣ ሃብታም ስለ ዝኾነ ጥራይ ኣብ ቤት ኣምላኽ ተመጺኡ ባዕልና ኣማኒ ንገብሮ። ባዕልና ኢና ኣማኒ ንገብሮ እኮ። ነገር ግን ሃብታም ይኹን፣ ቢልዮነር ይኹን፣ ኣዝዩ ዝተማህረ ይኹን፣ በዓል ጥበብ ይኹን፣ በዓል ስልጣን ይኹን፣ ብባህሪኡ ወዲ ቁጥዓ እዩ። ኣምላክ ክሪኦ ከሎ ናይ ሰብ ሃብቲ ኣየገርሞን እዩ። ናይ ሰብ ጥበብ ኣየገርሞን እዩ። ናይ ሰብ ብልሓት ኣየገርሞን እዩ። ናይ ሰብ ትምህርቲ ኣየገርሞን እዩ። ንሕና ከመይ ኢልና ንግረም? ሃብታማት ስለ ዝመፁ ኣብ ቤት እግዚኣብሔር ሓንሳብ ሓንሳብ ገና ከይተለወጡ ከለዉ፣ ገና ምስ ባህሪኦም ከለዉ፣ ደቂ ቁጥዓ ከለዉ ከም ኣመንቲ ትርኢት ንገብሮም። መጽሓፍ ቅዱስና እንታይ ኢሉ ኣሎ ጎይታ ባዕሉ ኣብ ማቴዎስ? ካብ ነቢያት ሓሶት ተጠንቀቁ ምስ በለ፣ ውሽጦም ዝምንጥሉ ተዃሉ ክነሶምሲ ኢሉ። ክዳን ኣባጊዕ ተኸዲኖም እዮም ዝመፁኹም። ዘድልየና ሓሳብ ኢሎም መዓንቲ ተኹላ ክነሱ ክዳን ኣባጊዕ ክኽደን ይኽእል እዩ። እቲ ዝገርም ግን መብዛሕትኡ እዋን ኣብ ቤት እግዚኣብሔር ምስ መፀ ናይ ተኹላ ባህሪኡ ወንጌል ሰቢኽና ኣብ ክንዲ ንልውጦ ክዳን በጊዕ ንኸድኖ። ቋንቋ ይላመድ፣ መዝሙር ይላመድ፣ መዝሙር ይላመድ፣ ቋንቋ ይላመድ፣ ኣምላኽ ባርካ ይፈልጥ። እስቲል ውሽጡ ግን ተኹላ እዩ። ዘመን ምስ ከደ ከምቲ ዮሃንስ ዝበሎ እንታይ ኢሉ? ንሶምስ ካብ ቀደም ምሳና ኣይነበሩ ነይሮም። ተዝኾኑ ምሳና ነይሮም ተዝኾኑ እንታይ ምኾኑ? ምሳና ጸኒዖም ምነበሩ ነይሮም። ቀደም ምሳና። ምኽንያቱ ገና ክመፁ ከለዉ ወንጌል ንሰብኽ የለናን። ጎይታ ይባርክ። እሺ። ጎይታ ይባረኽ። ስለዚ ወንጌል ጥዑይ እንድሕር ሰቢኽና ንሓጥኣን ናብ ንስሓ ዘምጽእ። ዝገርመኩም እዚ ወንጌል እዚ ቅልጥፍ ኢለ ክውድእ ምስ ግዜ ሃዋርያ ጳውሎስ እንታይ ኢሎ? ምስ ኣግለስኩ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኩም። ዝገርመ ክልተ ነገር ይዛረብ። መጓሰ ይብል ኣሎ። መጓሰ እንታይ ማለት እዩ? ኣባጊዕን ተዃሉ ከዓ ይብል ኣሎ። ሪኢኹም? ስለዚ ኣብ ክልተ እዩ ዝኽፈል። ተዃሉ ኣለዉ፣ ኣባጊዕ ከ ኣለዋ። ሕጂ ወንጌል ብባህሪኡ እንታይ ትልኩምኒ? ንተዃሉ ናብ ገንሸል ይልውጦም። ንተዃሉ ናብ በጊዕ ይልውጦም። ንተዃሉ ባህሪኦም ውሽጦም እዩ ኣይከድኖምኒ። ከዲኑ ይኮነን ዝልውጦም። ባህሪኦም ኩሉ እንትንኦም ገንሸል ይልውጦም። ሓይሊ ኣምላኽ ክብል ከሎ ወንጌል ሓይሊ ኣምላኽ እዩ ክብል ከሎ ብወንጌል ኣይሓፍርኒ ክብል ከሎ እቲ ንተኹላ ናብ ገንሸል ዝልውጥ ወንጌል ኣይሓፍርኒ። ሓይሉ ዝገርመኩም ናይ ወንጌል ሓይሊ ንሳውል ናብ ጳውሎስ ይቕይር። ኣመሓይሽዎ ከይመስለኩም ንሳውል ለዊጥዎ። ሳውል ክኣቱ ከሎ ኣብ መገዲ ክኸይድ ከሎ እናተሃንደደ ሳውል ዝበሃል ጎበዝ ከዓ እስጢፋኖስ ክቕተል ከሎ ደው ኢሉ ነይሩ። ድሓር ግን ኣብ መገዲ እንዳኸደ ከሎ ንጎይታ ምስ ረኸቦ ግን እንታይ ገይሩ ትልኩምኒ? ቅድም ቅድም መገዱ ለዊጡ ካብቲ ዝኸዶ ዝነበረ መገዲ ክምለስ ጀሚሩ። ዳሕራይ ባዕሉ መጽሓፍ ቅዱስ ክዛረብ ከሎ ነታ ዘፍርሳ ዝነበረ እምነስ ባዕሉ እንታይ ይገብር ኣሎ ኢሉ? ይሃንጻ፣ ይሰርሓ ኣሎ። ወንጌል ምስ ተለወጥካ ካልእ ሰብ ምስ ኮንካ ሪኦ ኣለኹም እቲ ዝበልዕ ነበረ፣ ንበላዒ ብልዒ ዘውፅእ ኣምላኽ፣ ንተኹላ ገንሸል ዝልውጥ ኣምላኽ፣ ንሳውል ጳውሎስ ዝልውጥ ኣምላኽ፣ ኮምፕሊትሊ መገዲ ዘቐይር ወንጌል ሓይ። ስለዚ ወንጌል ዘየሕፍረና ናይ ባህሪ ካልእ ሰብ ኢኻ ትኸውን። ትልወጥ፣ ትመሓየሽ ዘይኮነ ትልወጥ። ህዝቢ ኣምላኽ ሎማዓንቲ እስኪ ንዓይ ንዓኻትኩም ሓደ ነገር ክብድሃኩም። ብዙሕ ግዜ ኣዝዮም ዝተማህሩ፣ ኣዝዮም ምሁራት፣ ኣዝዮም ሃብታማት፣ ኣዝዮም ስልጡናት፣ ኣዝዮም ፍሉጣት ናብ ቤት እግዚኣብሔር ክመፁ ከለዉ ንሕጎስ፣ ክብሪ ንኣምላኽ እውን የሕጉስካ እዩ። እንሰብኮም ወንጌል ግን እንታይ ይመስል ተልኩምኒ? ኣብዛ ዓዲ ዘሎ ወንጌል ንምንታይ እዮም ጸዓዱ ዘይሰምዑና ተልኩም? ወንጌልና እቲ ናይ ቀደም ወንጌል፣ እቲ ሓቀኛ ወንጌል ስለ ዘይኮነ። ተሳጊርካ ኢኻ፣ ጥሒስካ ኢኻ። ሽግር ናይኮም ነይርዎም እዚኣቶም። ንቢል ጌትስ ሲ ተሳጊርካ ኢኻ ተበልካ እንታይ ይብለካ? ስጉር የብለካ። ኣይርድኦን ምር ቋንቋኻ። ተባሪኽካ ኢኻ ተልካ ኢኻ። እንታይ ክርድኦ እዩ እሞ? ኣብዚ ዓዲ መፂኡ ሓደ መዓልቲ ሲ እዛ ኩና እንታይ ሂባቶ ዝገበሮ ኣስተዋፅኦ ኢላ ሲ ሓደ ሽልማት ሂባቶ፣ ናይትሁድ ሂባቶ። ነገር ግን እንታይ ኢሎም ሽዑኡ እቶም ቢቢሲ ክዛረቡ ከለዉ፣ እዚ ኩሉ ዘለዎ ሲ እንታይ እያ ክትህቦ ኢሎም ባዕሎም እኮ እዮም። ነገር ግን እንግሊዛዊ ስለ ዘይኮነ ሲ ሰር ኣይበሃል ኢሎም። ድሓር በዓላቶም ግን እንታይ ኢሎም? እዚስ ኩሉ ዘለዎ እዩ፣ እንታይ እሞ ክትውስኸሉ ኢሎም። ኣሕዋተይ፣ ብምድራዊ ገንዘባዊ እንተ ደኣ ቆፂርናዮ በረኸት፣ ሎም ርኢኹም ስብከትና፣ ወንጌልና፣ ቆልዑት ኣሕዋትና ንኣሽቱ ቆልዑት ከይተረፈ ክሰብኩ ከለዉ ሰይርካ ኢኻ፣ ጥሒስካ ኢኻ ክብለኩስ፣ I feel sick. I feel sick. ንምንታይ መስለኩም? ከምኡ ስለ ዝሰምዕዎ እኮ እዩ። ወንጌል ግን ከምኡ ኣይኮነን። ርኢኹም፣ ወንጌል መፅሓፍ ቅዱስ እንታይ ይብል መስለኩም? ኣብዚ ዘለዉ እንተ ደኣ ነጊርኩሞም፣ እዚ ናይ ሓንሳብ ሓንሳብ ይብሉና እዞም እንግሊዛውያን ጸዓዱ፣ እዚ እምነት ወንጌል እቲ ናይ ኣፍሪቃውያን እዩ ክብልዎ ጀሚሮም። ምክንያቱ እንታይ መስለኩም? ኣፍሪቃውያን ንወንጌል ብገንዘብ ለዊጦም እዮም። ኣፍሪቃውያን ንወንጌል ብዓወት ናይ ህይወት ለዊጦም እዮም። ኣፍሪቃውያን ንወንጌል ብጥዕና ለዊጦም እዮም። ከምኡ ዝለወጡሉ ምክንያት ምናልባት እቶም ኣርኣያ ዝኾኑና ኣሜሪካውያን እዮም ንዓና። ኣብ ኣሜሪካ እዩ ዝጅመር ኩሉ ነገር። ኣፍሪቃውያን ከዓ ከየጻረና፣ ምስ መጽሓፍ ቅዱስ ከየማሰልና ወሲድናዮ። ባዕልና ወሲኽናሉ። ሕጂ ኣብ ኣፍሪቃ ስብከት እንድሕር ሰሚዕኹም፣ ጥሒስካ፣ ሓሊፍካ፣ ሰጊርካ ዝብል ጥራይ እዩ። ሕጂ ወንጌል ድዩ እሱ ተልኩም፣ ወንጌል እሱ ኣይኮነን። ወላ ቢል ጌትስ ይኹን፣ ወላ ሓደ ኣዝዩ ሃብታም ፍሉጥ ሳይካትሪስት ይኹን፣ ዶክተር ይኹን፣ ገለ ይኹን፣ መጽሓፍ ቅዱስ እንታይ ኢልዎ መስለኩም? እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ወርትግ ክፉእ ጥራይ ከም ዝኾነን ረኣየ። ዝገርመኩም፣ ምሁር ሓጥእ እዩ። ሞት ከዓ ይግብኦ። ፍርዲ ሲኦል ከዓ ይግብኦ። ሃብታም ሓጥእ እዩ። ፍርዲ ሲኦል ከዓ ይግብኦ። በዓል ስልጣን ሓጥእ እዩ። ፍርዲ ሲኦል ከዓ ይግብኦ። ብልቡ ዝሓስቦ ኩሉ ክፍኣት ጥራይ። እንታይ ዝበሃል ኣዘራርባ ኣምፂኦም ዝሓለፈ እዋን ኣብዚ ናይ እስራኤል ሚድያ ክሰምዕ ከለኹ ዝገረመኒ ሲ፣ ከምዚ ቪድዮ ምሽ ተላገበላ፣ ምስ ቴሌቪዥን ተላገባ ነው። ደሓር ተርእየካ እቲ ኣብቲ ቪድዮ ዘሎ ሓቀይ እንዴ? ሎሚ ከዓ ሲ ናይ ሰብ ቪድዮ ተዝመፅእ ኢሎም ናይ ልቢ። ሕጂ ምስ ልብኻ ከፊትና ቴሌቪዥን ክንከፍታ ተንብል ሲ ፍቓደኛ ዶ ምኾንካ ኢሎም። ኣብ ልብና ዘሎ ሓሳብ ተዝኽፈት ኣብዚ ብሚድያ ማለት እዩ። ሰብ ክሪኦ ፍቓደኛታት ምኾንኩም? ኣብ ልብና ዘሎ ሕጂስ በዚ ቪድዮ ተዝሪኦ ሰብ ጽቡቕ እዩ። ኣብ ልብና ዝመጽእ ሓሳብ ናህና ግዳ ዝተሓደስና ኣብ ደገ ዘለዉ ሰባት በዓል ስልጣን ተኾይኑ እቲ ምስኡ ዘሎ ከመይ ገይሩ ከጥፍኦ እዩ፣ ከምኡ ጥራይ ዝሓስብ። ምክንያቱ ምድራዊ ሰብ ዝሕልኖ ኩሉ ክፉእ እዩ። ስለዚ ድማ መድሓኒ የድልዮ። ምሁር ይኹን፣ በዓል ስልጣን ይኹን፣ ሃብታም ይኹን፣ ሓጢኣተኛ እዩ ኣሕዋተይ። ስለዚ ዳዊት እንሆ ብኣበሳ ተወለድኩ፣ እኖይ ከዓ ብሓጢኣት፣ ገና ክውለድ ከለኹ። መን ኣሎ ንቆልዓ ክፍኣት ዝመሃሮ? መን ኣሎ ንደቁ ቅንኢ ዝመሃሮም? ብቀዳማይ ምስ ሓደ ሓወይ ንዕልል ነርና ሲ፣ ኣብ ኩሉ ገዛ ድዩ እዞም ቆልዑ ዝበኣሱስ ወላ ኣብ ገዛና ጥራይ እዮም ኢልኒ። ኣብ ገዞም ጥራይ ድዩ ወላ ኣብ ኩሉ ገዛ እዩ? ዘሎ ደቅና ኣለውና፣ ክልተ ሰለስተ ቆልዑት ይበኣሱ ዶ ሓቀይ? 10 ግዜ ንኣቱ። መን ምሂርዎም? ምቅጻጽ መን ምሂርዎም? ናተይ ጥራይ ምባል መን ምሂርዎም ተልኩም፣ ገና ክንውለድ ከለና ሓጢኣት ሒዝና ኢና ተወሊድና። ገና ክውለድ ከሎ ህፃን ሓጢኣተኛ ኮይኑ ስለ ዝውለድ ምስ ዓበየኻ እናኸፍአ፣ እናኸፍአ። ሓደ ሰብኣይ እንታይ ኢሉ መሰለኩም? ወዲ ዓመትን 2 ወርሕን ቆልዓ ሕቆፎ ኢሉ። ሓቂፍካዮ ከለኻ ሰዓት ተዳላት ክኾና ጽብቕ ሰዓት ኣብ ኢድካ ክምንጥላ ክወስዳ ደሊ። ሕጂ እዚ ቆልዓ እዚ ወዲ 18 ዓመት ነይሩ ተዝኸውን ኣውዲቑ ረጊጽካ ነታ ሰዓት መንጢልካ ምኸደ ኢሉ። ክንዲ ናይ 18 ዓመት ጉልበት ነይርዎ ተዝኸውን ክምንጥለካ ይብል እሞ ትነጽጎ። ነገር ግን ንሱ ክምንጥለካ ሃባ ኣብለካ ነው። እቲ ጉልበት ሃንደበት ተዝወሃቦ ኣውዲቑ ረጋጊጽካ ምኸደ ኢሉ። ካበይ ኣምጽእዎ ተልኩምኒ? ሰብ ብልቡ ክፉእ እዩ ኣሕዋተይ። ሓጢኣተኛታት ኢና ንሕና። ብባህርና ደቂ ቁጥዓ ኢና። ኢንፋክት ከምዚ ኢሉ ናይ ጳውሎስ ክኽንብበልኩም ሓደ ክፍሊ። ንስኻትኩም ኢሉ ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር መን እዩ እዚ? ዲያብሎስ። ሓቀይ እንዴ? እተመላለስኩም። ኣነ ንስኻትኩምን ምምልላስና ኩሉ ናይ መን ይመስል ነይሩ? ናይ ዲያብሎስ። መጽሓፍ ቅዱስ ቀደምሲ መገድኹምሲ ልክዕ ናይ ዲያብሎስ ይመስል ነይሩ። ዘይኣማኒ ሃብታም ይኹን ድኻ ይኹን በዓል ስልጣን ይኹን ምሁር ይኹን ምእታውን ምውፁ ቅምጥ ኢሉ ናይ ዲያብሎስ እዩ ዝመስል። ስለዚ እንታይ ኢሉ መስለኩም? ብበደልኩምን ብኣበሳኹምን ምዉታት ዝነበርኩም። ደሓር ኣብ ታሕቲ ከንብበልኩም። ቀደም ኢሉ ብትምኒት ስጋና ምሳታቶም ንነብር ነበርና፣ ከምቶም ካልኦትን ብባህርና ደቂ ቁጥዓ፣ ብባህርና ኢና ደቂ ቁጥዓ። ኩላህና፣ ኩሉ ሰብ ብባህሪ እዩ ወዲ ቁጥዓ። ወንጌል ካልእ ኣይኮነን ሓይሉ ኣሕዋተይ። ናይ ወንጌል መልእኽቲ ኩላህና ሓጢኣተኛታት ኢና። ኩላህና ብባህርና ደቂ ቁጥዓ ኢና። ተግባርና ብምሉኡ ኢሳያስ እንታይ ኢሉ? ጽዩቕ ክዳን ምስ በለ፣ ኩላትና ከም ሓደ ርኹስ ኮንና፣ ብዘሎ ጽድቅና ኸኣ ከም ጽዩቕ ክዳን እዩ። ኩላትና ከም ቆጽሊ ቀምሰልና፣ ኣበሳና ድማ ከም ንፋስ ይብቁጸና ኣሎ። ሓጢኣተኛታት ኢና ኩልና። ሓደ እኳ ሰናይ ዝገብር የለን፣ ሓደ እኳ ባህ ጽቡቕ ዝገብር፣ ኩላህና በብመገድና ከይድና ካብ ጎረሮና ዝወፅእ ክፍኣት እዩ። ዘረባና ኩሉ ጽዩቕ እዩ፣ ርኹስ እዩ። ሃብታማት ይኹኑ ምሁራት ይኹን እዚ ኣለዎም። ስለዚ ሞት ይግብኦም። እምበኣር መስቀል ማእከል ናይ ወንጌል እዩ ማለት ነዚ እዩ ኮኒንዎ። የሱስ ክርስቶስ ኣብ መስቀል ኮይ መይቱ ነዚ እዩ ኮኒንዎ። የሱስ ክርስቶስ ኣብ መስቀል ዝሞተሉ ምኽንያት ነዚ እዩ መይቱ የሱስ ክርስቶስ። የሱስ ክርስቶስ ነዚ እዩ ብስጋ ኮኒንዎ መይቱ። ስለዚ ኣብ ማእከልና ምሁር ተለኻ፣ ዘይተምሃርካ ተለኻ፣ ጭዋ ተለኻ፣ ምርዑ ዘይምርዑ፣ ዓብዪ ንእሽተይ፣ ብባህርኻ ወዲ ቁጥዓ ስለ ዝኾንካ መድሓኒ የድልየካ እዩ። ሃብታም ኩን፣ ነጋዳይ ኩን፣ በዓል ስልጣን ኩን፣ ዓለም ሙሉእ ዝገዛእኻ ኩን፣ ብሮኬት ተወንጭፍካ ሰማይ ኣብ ገለ በፂሕኻ ዝመፀኻ ኩን፣ ንስኻ ብባህርኻ ወዲ ቁጥዓ ስለ ዝኾንካ ምድሓን ኣድልየካ። ክትፍረድ ኢኻ፣ ሓደ መዓልቲ ክትመውት ኢኻ። ሽዑ ናይ ዘለኣለም ጥፍኣት ከይኮነካ ምእንቲ የሱስ ክርስቶስ ኣብ መስቀል መይቱ። ኣሕዋተይ፣ ኣሕዋተይ፣ መስቀል ማለት ማእከል ወንጌልና መስቀል እዩ። ስለዚ ድማ ጳውሎስ ወንጌል ቅድም ንኣይሁዳዊ ድሓር ከኣ ንጽርኣዊ ንዝኣምን ዘበለ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ወንጌል ይልውጠካ። ወዲ ቁጥዓ ዝነበርካ ወዲ ኣምላኽ ይገብረካ። ጥፉእ ዝነበርካ ይረኽበካ። ክፉእ ዝነበርካ ሰናይ ይገብረካ። ካብ ውሽጥኻ ሰናይ የውፅእ፣ ካብ ውሽጥኻ ጽቡቕ የውፅእ። ቀደም ወዲ ቁጥዓ ዝነበርካ ውሉድ ኣምላኽ ይገብረካ። ኣሕዋተይ፣ መጽሓፍ ቅዱስ ትዝክርዋ እንተ ደኣ ኮይንኩም፣ እታ ሳምራዊት ሰበይቲ ሓሙሽተ ሰብኡት ነይሮማ፣ ሻድሻይ ሰብኣይ የእትያ ነይራ። ጎይታ ብቐትሪ ከይትመጽእ ደሰከፋ እንታይ ተልኩሞ ናብራኣ። ብደርፊ ገይረን ወይ ገለ ገይረን ከይወቕሳ፣ ኣንቲ ንስኺ ከም ዝገበር ከይብላ፣ ናብራኣ ኣሰኪፍዋ ሕብእቲ እያ። ሰብ ከይሪኣ ሕብእቲ እያ። ገሊና ኣለና ሕጂ ሰብ ከይሪአና እንሕባእ ሕቡእ ህይወት ዘለና ኣሕዋተይ። ካብ ሰብ እናሃደምና ንነብር፣ ካብ ሰብ እናሃደምና ንነብር። ሰብ ከይሓተና ብዛዕባ እዛ ሕቶ እዚኣ ዕፁዋት ኢና። ምኽንያቱ ብኣ ናህና ነቓዕ፣ ብኣ ተመፂእና ንበኪ። ስለዚ ጫፈ ጫፍ ኢና ንኸይድ፣ ንሃድም ኢና። እታ ሕቶ እቲኣ ክትለዓል ከላ ምድረ ሰማይ እዩ ዝጽልምተና። እዛ ሰበይቲ እዚኣ ከምኡ ነይራ። ድሓር ሓደ መዓልቲ ግን ጎይታ ረኺብዋ። ጎይታ ምስ ረኸባ፣ ወንጌል ምስ ረኸበት፣ እዛ ማይ ክትወርድ ትሓፍር ዝነበረት ኣብ ዕዳጋ ኸይዳ። ኣብ ዕዳጋ፣ ኣብቲ ሰብኡት ዘለውዎ፣ ምርኡያት ዘለውዎ፣ ዓበይቲ ዘለውዎ ኸይዳ፣ የሱስ ክርስቶስ ጎይታ እዩ። ወንጌል ቅድም ንኣይሁዳዊ፣ ድሓር ድማ ንጽርኣዊ፣ ንዝኣምን ዘበለ ሓይሊ ኣምላኽ ንምድሓን እሞ ብወንጌል ኣይሓፍርን ኢላ። ወንጌል ወንጌል ኣየሕፍርን እዩ። ኣብ ቅድሚ ሰባት ደው የብለካ፣ ነቓዕኻ ይሽፍን። ሽዱሽተ ሰብኡት ነይሮማ ሓቂ እዩ። ወንጌል መጺኡ ግን ኣሕውይዋ። ካብቲ ጎዳጉዳ ኣውፂዋ፣ ቃሉ ልኢኹ ኣሕወዮም። ካብ ጎዳጉድ ጥፍኣቶም ድማ ኣናገፎም። ወንጌል ስሒቡ የውፃካ፣ ካብ ፍርሃትካ የውፃካ፣ ካብ ሕፍረትካ የውፃካ፣ ካብቲ ዘለካ ጸልማት ስክፍታ ሓራ ይገብረካ። ህዝቢ ኣምላኽ፣ ወንጌል ሓይሊ ኣምላኽ እዩ። ንየሱስ ምስ ፈለጥካዮ ኩሉ ትሕቲ ኩሉ ምዃኑ ትፈልጦ ኣሕዋተይ። ወንጌል ሎሚ ስለዚ ኣብ ቤተ ክርስቲያን ዝገርመኩም ኣሕዋተይ፣ ኣነ ንስኻትኩምን ከጨንቐና ዘለዎ፣ ከሕስበና ዘለዎ፣ ቤተ ክርስቲያን ከጸልያ ዘለዎ፣ ሎሚ የሱስ ተዝገሃድ፣ ጭራሕ ምራሕ ተዝኸውን፣ መላእኽቲ መለኸቶም ተዝነፍሑ፣ ጭራሕ ምራሕ ተዝኸውን እሞ ሰባት እግዚኣብሔር ተዝቆልቦም፣ ኣብኡ ክንራኸብ ዲና? እዩ እቲ ሕቶ። ርኢኹም? ገና ዘይተለወጥና ውሽጥና ከም ዘለዎ እንተ ደኣ ኣሎ ኮይኑ፣ ሽዑ እታ መዓልቲ እዚኣ ብሓዊ ክትግለጽ እያ። ሽዑ መዓልቲ ከደናግረኩም ኣይክእልን እየ ኣነ። ሽዑ መዓልቲ ካልእ ካልእ ኮይነ ክመጽእ ኣይክእልን እየ። ሓዊ ዘይገልጾ የለን ኣሕዋተይ። ሽዑ ገሌና ክንለዓል ኢና ኢሉ። ሰብኣይን ሰበይትን ሓቢሮም እዩ ደቂሶም ጸንሑ እሞ፣ ሓዲኦም ይኸይድ፣ ሓዲኦም ይተርፍ። ክልተ ሓረስቶት ሓቢሮም ይሓርሱ እሞ፣ ሓዲኦም ይኸይድ፣ ሓዲኦም ይተርፍ። ክልተ ኣገልገልቲ ሓቢሮም የገልግሉ እሞ፣ ሓዲኦም ይኸይድ፣ ሓዲኦም ይተርፍ። ወንጌል ሎሚ ንጠቐመሉ ኣሕዋተይ፣ ሎሚ ንለወጠሉ። ኣብኡ ጳውሎስ እንታይ ኢሉ መስለኩም? በታ መዓልቲ እቲኣ ዘይንለዓል ተኾይንና፣ ምስ ጎይታ ዘይንነብር እንተ ደኣ ኮይንና፣ እዚ ካብ ኩሉ ሰብ እነደንግጽ ምኾንና ነርና። ኣብዚ ምድሪ ዝሕሰብዎ ከምቲ ዝዕምጽዎ ዘለዉ ኣይዓመጽናን፣ ከምቲ ኣካይዶም ኣይከድናን። ነገር ግን ካብ ክልቲኡ ክንተርፍ ህዝቢ ኣምላኽ ሓጢኣተኛታት ኢና፣ መድሓኒ የድልየና እዩ። ኣብ ህይወትና የሱስ ክንጽውዖ ግባኣና። የሱስ እንተመጸ ትብዓት ክህልወና ይግብኦ። የሱስ እንተ ደኣ ብለይቲ ጭራሕ ምራሕ ኮይኑ ካብቶም ቀዳሞት ተላዒልና ንኸይድ ሰባት ክንከውን ግባኣና ኣሕዋተይ። ህዝቢ ኣምላኽ ሽግርና ርኢኹም ምስ ተለማምድናዮ፣ ንክርስትና ምስ ተለማምድናዮ፣ መጽሓፍ ቅዱስ ኣብ ሉቃስ 18 ቁጽሪ 9 ከምዚ ኢሉ ጎይታ፣ ንሓያሎ ጻድቃን ምዃኖም ብርእሶም ዝእመኑ ንኻልኦት እውን ዝንዕቁ ዝነበሩ ድማ እዚ ምስላ እዚ መሰለሎም። ብርእሶም ሲ ጻድቃናት ዝኾኑ ይመስሎም። ኣብ ቤት እግዚኣብሔር ስለ ዝመላለሱ ሲ ጻድቃናት ዝኾኑ ይመስሎም። ኣብ መድረኽ ወፂኦም ስለ ዝሰብኩ ሲ ጻድቃናት ኮይኑ ይመስሎም። ኣብ መድረኽ ወፂኦም ስለ ዝዝምሩ ጻድቃናት ኮይኑ ይስምዖም። ጽድቅና ክርስቶስ እዩ ኣሕዋተይ። ናህና ጽድቂ ብሓቂ ክርስቶስ እዩ። ናህና ቅድስና ክርስቶስ እዩ። በቲ ኣብ መስቀል ዝሞተ ብመስቀል እዩ ትምክሕትና ኣሕዋተይ። ወንጌል ኣየሕፍርን እዩ። ህዝቢ ኣምላኽ ደሓር ክዝምሩ ከለዉ እንታይ ኢልዎም? ክውዲ ቅልጥፍ ኢለ መስለኒ። ጸሎት ናይ ክልቲኦም፣ እቲ ሓደ እንታይ ኢሉ ጸልዩ? እቲ ፈሪሳዊ ዕሽር የውፅኤ፣ ይጸውም እየ፣ ይጽሊ እየ ኢሉ። ግናኸ ከምዚ ተጋዊ ስለ ዘይኮንኩ ኣመስግነካ ኣለኹ ኢሉ። ትፈልጡ ዲኹም ኣሕዋተይ፣ ሎሚ ኣባይና ኣባኻትኩም ጠፊኡ ዘሎ እንታይ ይመስለኩም? ኮፍ ኢለ ክሓስቦ ከለኹ ከዓ ዝገርመኒ፣ መዛሙርና፣ ስብከትና ከነመስግኖ ከለና ንኣምላኽ ምስጋና ሰናይ እኮ፣ ምስጋና ሰናይ እዩ። ካብ ውሽጢ ክወፅእ ከሎ ሰናይ እዩ። ሓቀኛ ምስጋና ክኸውን ከሎ ሰናይ እዩ። ሓቀኛ ኣምልኾ ክኸውን ከሎ ሰናይ እዩ። ተሰቢርና መፂና ከለና ብዕንጨይቲ ሓፍ ኣቢልና ነመስግነና እውን ሓፍ ኣቢልና ዘየለና ከለና እናጉረምረመ ከሎ ልብና ነጣቕዕ። ይፍለጥ እኮ ኢኻ። ልብና እኮ የጉረምርም እዩ ዘሎ። ኣንታ እግዚኣብሔር እናበልና ከለና እግዚኣብሔር ሓቀኛ ኣምልኾ እዩ ዝደሊ ኣሕዋተይ። ስለዚ ከምዚ ኮንናዮ ኮይንና ክንቀርቦ ንእግዚኣብሔር ይግብኣና። ዝገርመኩም ብርእስና ጽድቂ ከም ዘለና፣ ኣብ ቤት እግዚኣብሔር ስለ እንመላለስ፣ ስለ እንሰብኽ፣ ፓስተራት ስለ ዝኾንና፣ ወንጌላውያን ስለ ዝኾንና፣ እዚ ስለ ዝኾንና ኣባና ጽድቂ ዝበሃል የለን ኣሕዋተይ። እምበኣር ኣሕዋት፣ እታ ሚስጢር ኣበይ ኣላ መስለኩም? ከምኡ ስለ ዝኾንና ከዓ ርኢኹም፣ ምናልባት ሃዋርያ ጳውሎስ ምናልባት ኢሉ ኣብ እምነት እንተሊኹም ተዘየሊኹም ርእስኹም እንታይ ግበሩ ብል? መርምሩ። ርእስኻ ይምርመር እዩ። ከመይ ኣለኹ? ብሓቂ ዶ እምነት ኣለኹ? ብሓቂ ዶ ጽድቂ ኣምላኽ ለቢሰ ኣለኹ ኢልካ ምምርማር ፍቓድ ኣምላኽ እዩ። እዞም ሰብ እዚኦም ከምኡ ኢሎም ክጽልዩ ከለዉ ጎይታ እንታይ ኢልዎም? ህይወት ምእንቲ ክትረኽቡ ናባይ ክትመጹ ኣይትደልዩን ኢኹም ኢልዎም። ዮሃንስ 5:40 ኣሎ። ኣብቲ ዘረብኦም እዞም ሰባት እዚኣቶም ተሪኢኹሞ ኩሉ ዘረብኦም ዓመፀኛታት ነይሮም። ናይ ሰብ ሓጢኣት ቀልጢፎም ይርእዩ። ዝገርመኩም ሓደ ካብቲ ባህሪ ክርስቶስ እንታይ ይገብረና መስለኩም? ናይ ክርስቶስ ባህሪ እሞ ኸዓ ወንጌል እንድሕር ደኣ ተቐቢልና ኣብ ርእስና ንፈርድ። መጽሓፍ ቅዱስ ኣብ ርእስና ተንፈርድ ኣይምተኾነናን ነይርና ኢሉ። እምበኣር ኣሕዋተይ፣ መጽሓፍ ቅዱስ ብሓደ ዝንሳሕ ሓጢኡ እዩ ኣብ ሰማይ ሓጎስ ዝኸውን። ብሓደ ዝምለስ ሓጢኡ እዩ ኣብ ሰማይ ሓጎስ ዝኸውን። ስለዚ ድማ ኣብ ቤት እግዚኣብሔር ካብቲ ጳውሎስ ዝበሎ ሓደ ክፍሊ ክነግረኩም ኣብ ሮሜ ምዕራፍ 7፣ እዋእ ኣነ መግዱር ሰብ ኢሉ። ካብዚ ናይ ሞት ስጋ መን ኮን እዩ ከድሕነኒ ክብል ከሎ፣ እዋእ ክብል ከሎ ብትግርኛ የእውሎ ማለት እዩ። ጳውሎስ የእዊ ዘሎ፣ ውይ ዝብል ዘሎ፣ መን እዩ ካብዚ ናይ ሞት ስጋ፣ ካብ ሓጢኣት፣ ካብ ፍርዲ ሓራ ክገብረኒ? ወንጌል። ዲኹም ህዝቢ ኣምላኽ፣ ወንጌል ጥራይ እዩ። ኣበይ ክንመጽእ ግባኣና እምበኣር? በይንና ምዃንና፣ ድኻታት ምዃንና፣ ምንም ከም ዘይብልና ጽድቂ። ናይ ሎዶቅያ ማሕበር ሽግራ ቀንዲ ዝነበረ እንታይ ተልኩማ? ሃብታም እያ ትብል፣ ፈሳሲ እያ ትብል፣ ተኸዲነ ኣለኹ እያ ትብል፣ ይርኢ ኣለኹ እያ ትብል፣ ዕግብቲ እያ፣ ጽቡቕ ኣለኹ እያ ትብል። ኩሉ እንትንኣ ጽቡቕ እዩ ብደገ፣ ኣብ ውሽጢ ግን እንታይ ኢልዋ? ህያው እየ ኸዓ ትብል። ህያው እየ ትብል ኣለኻ ኢልዎ። ዝብል ዘሎ ኸዓ መን እዩ? እቲ ኩሉ ንስኻ ግና እንታይ ኢኻ ኢልዎ? ምዉት ኢኻ። ወንጌል ካብ ሞት፣ ከምቲ ዘንበብናዮ ዓንተ ቀደም ምዉታት ነበርኩም፣ ንስኻትኩም ህያዋን፣ ህያው ክገብረና ዘለዎ ወንጌል እዩ ኣሕዋተይ። እቲ ሚስጢር ኣበይ ኣሎ ተልኩም፣ ንሕና ይረኣየና የለን። ሓደ ምሳሌ ክህበኩም። ሓደ መዓልቲ ጎይታ ኣብ ቤት ስምዖን ዝበሃል ሰብኣይ ኣትዩ ምሳሕ ክበልዕ ከሎ ኣብኡ ሓንቲ ኣመንዝራ መጽያ። እዛ ኣመንዝራ እዚኣ ክቡር ሽቶ ኣምጺኣ ሴራ ኣእጋሩ እናለኸየት ብጨጉራ ጌራ ትደርዞ ነይራ። ስምዖን ምስ ረኣዮ ሽዑ እንታይ ኢሉ? እዚኣስ ሓጢኣተኛ እያ። መን ምዃና፣ ነብቲ ዝኾንስ መን ምዃና ምፈለጣ ነይሩ ምስ በለ፣ ጎይታ እንታይ ኢልዎ ምስለኩም? ንስኻ መጽየ እግረይ ኣይሓጸብካንን፣ ማይ ኣይቀረብካለይ ምስ በሎ፣ እዚ ኩሉ ንሳ ብዙሕ ስለ ዝተሓድገላ ብዙሕ ኣፍቂራ ኢሉ። ዝገርመኩም፣ ሎሚ ናበይ ከብርሃኩም ደልየ ምስለኩም ህዝቢ ኣምላኽ? ኣነ ንስኻትኩምን ንነፍስና ጻድቃን ጌርና እንሪኣ ዘለና ምኽንያት እቲ ምኽንያት ክብሪ ኣምላኽ ኣይተገልጸልናን። ስምዖን ኣሎ፣ እዛ ኣመንዝራ ኣላ። ክብሪ ኣምላኽ ስለ ዝተገልጸላ ረሳሕ ምዃና፣ ምንም ከም ዘይብላ፣ ጎይታ ዝገበረላ ነገር ተረዲእዋ። ተረዲእዋ። ካበይ ከም ዘተንስኣ ተረዲእዋ። ስለዚ ክቡር ሽቶ ኣምጺኣ ክሰብሮ ከላ፣ እቶም ደቂ መዛሙርቲ ባዕላቶም እንታይ ኢሎም? እዚ ዝተሸይጡሲ ንድኻታ ዘይምተዋህበ፣ ንሳ ግን ዝተገብረላ ትፈልጥ እያ። እቲ ክብሪ ስለ ዝተገልጸላ፣ መን ምዃኑ ስለ ዝፈለጠቶ፣ 300 ዲናር ኣይኮነን ተዝህልዋ፣ 1000 ዲናር እውን በግ መበለቶ። ዝገርመኩም፣ ኣነን ንስኻትኩምን እቲ ክብሪ ኣይተገልጸልናን። ሎሚ ኣብ ቤት እግዚኣብሔር ብኽያት ኣሎ ድዩ? ብኽያት ኣሎ? ትሪ ዘሎ ልቡ ንረኣይዎ። ክብሪ ኣምላኽ እንድሕር ተገሊጹ ሰብ ይዘልል ከይመስለኩም፣ ተንበርኪኹ እዩ ዝበኪ። ክብሪ ኣምላኽ እንተ ደኣ ሰብ ንጎይታ ፊት ንፊት ተጋፊጥዎ፣ እቲ ክብሪ እቲ ከም ምዉት እዩ ዝገብረካ። ኣቱም ኣሕዋተይ፣ ሓደ መዓልቲ ጎይታ ኣብ ቤት ስምዖን ጴጥሮስ ማለት እዩ። ኣብታ ናቱ ጃልባ ኣትዩ በዚ መዕሙቕ ኣቢልካ ደርቢ ዓሳ ክትሕዝ ኢኻ ምስ በሎ፣ ዓሳ ምስ ሓዘ፣ እቲ ዓሳ ኣዝዩ ብዙሕ ምስ ኮነ፣ ሎም ተንኹን ንሕና ምዘለልና ምሸብሸብና። ከምኡ ድዩ ሓቀይ? ከምኡ ገይሩ ተልኩም፣ ኖ፣ ኖ፣ እቲ ክብሪ ምስ ተገልጸሉ ብብርኩ ወዲቑ፣ ኣነ ሓጢኤ። ክብሪ ናይ እግዚኣብሔር ከመይ ፍንፉን ምዃንካ፣ ዘይትጠቅም ምዃንካ፣ ማንነትካ የርእየካ እሞ ትበኪ። ኣነ ሓጢኤ እሞ ካባይ ካብ ሓጢእ ራቕ ኢልዎ። ንምንታይ ዘየመስግን? ንምንታይ ተመስገን ዘይብል መስለኩም? ምስጋና ጠፊእዎ ኣይሁዳዊ እዩ። ነገር ግን ንኣምላኽ ገጽ ንገጽ ርእየየ እሞ ኢሉ ዳዊት። ያዕቆብ፣ ህይወተይ ድሒና ተሪፋ። ንኣምላኽ ገጽ ንገጽ እንተ ደኣ ረኺብካዮ ተለዊጥካ ኢኻ ትተርፍ። ዘመንካ ብምሉእ እዩ ዝልወጥ፣ ናብራኻ እዩ ዝልወጥ፣ ኣካይዳኻ እዩ ዝልወጥ፣ ኩልንትናኻ እዩ ዝልወጥ ኣሕዋተይ። መጽሓፍ ቅዱስና ገለገለ ጥርጥር ኢለ እሞ ክውድኣልኩም ሽዑ። ደቅና ቦታ ስኢኖም ንእሽተይ ሸጊሮም ኣለዉ። መጽሓፍ ቅዱስና ኣብ ኢዮብ 42 ኢዮብ እንታይ ኢሉ ሲ? ቅድሚኡ ተሪኢኹሞ ንእግዚኣብሔር ኣታ እቲ ኩሉ ትኽእል እንታይ ገይረ ኣነ ክብሎ ከሎ ክካታዕ ከሎ፣ ክካታዕ ከሎ ንሪኦ እሞ ዳሕራይ ግን ምስ ረኣዮ ብሰማዓት እዝኒ ብዛዕባኻ ሕጂ ግና ዓይነይ ሪኣትካ ኢሉ። ሕጂ ዓይኑ ምስ ረኣየ ሲ ስለዚ ንርእሰይ እፍንፍን ኣለኹ። ኣብ ሓመድን ሓሙኽሽትን ኮይነ ድማ እንሳሕ ኣለኹ። ዝገርመኩም የዒንቲ እግዚኣብሔር እንተ ደኣ እቲ ክብሪ ተገሊጽልካ፣ ኢዮብ ባዕሉ መጽሓፍ ቅዱስ ክዛረበና ከሎ፣ እግዚኣብሔር ባዕሉ ክዛረብ ከሎ ብዛዕባኡ ከም ኢዮብ ባርያይ ፍጹም ዶ ርኢኻ ኢሉ። ፍጹም እዩ ነይሩ እኮ። ኣከያይዱ ኣብ ቅድሚ ሰባትሲ ፍጹም እዩ ነይሩ። ክብሪ ኣምላኽ ምስ ተገልጸሉ ግን ንእግዚኣብሔር ብሰማዒ ዘይኮነስ ምስ ገጠሞ ግን ንርእሱ ፈንፊኑ። ኣብ ሓመድን ሓሙኽሽትን ኮይነ እንሳሕ ኣለኹ። ናብ ንስሓ ተመሊሱ። ንስሓ ናይ ድኹማት ኢሎም እዩ። ትፈልጡ ኢኹም ምሽ? ናይ ንስሓ ጸሎት ናይ ድኹማት። ኢንፋክት ናይ ንስሓ ጸሎት ዝንስሑ ዝጽልዩ ሰባት ኣብ እምነት ክርስትያን ሎሚ ክንስሑ እንድሕር ተሰሚዖም እዚኦም ድኹማት ኣለዉ እዮም ዝበሃሉ። ደኺሞም ኣለዉ፣ ይንስሑ ኣለዉ ኢሎም ይስሕቑ። ዝገርመኩም ክብሪ ኣምላኽ ዝተገልጸሉ ግን ኩሉ መዓልቲ ይንሳሕ። እቲ ክብሪ ብዝተገልጸልካ መጠን ብኡ መጠን ትንሳሕ። ካብቲ ክብሪ ክትርሕቅ ከለኻ ከምዚ ፈሪሳዊ ጻድቅ ኮይንካ ትስማዓካ እሞ፣ ምኽንያቱ እዚ ፈሪሳዊ እኮ ዕሽር የውፅ ነይሩ እኮ። ሓቁ እኳ እዩ። ነገር ግን ካብዚ እቲ ጸዲቑ ከም ዝኸደ ብሓቂ እብለኩም ኣለኹ። እቲ ክብሪ ስለ ዘይተገልጸሉ እቲ ሰጋዊ ኣፍ ልቡ እናወቕዐ ንዓይ ንሓጥእ መሓር። ሓቂ እዩ፣ ሓጢኣተኛ እየ፣ መሓረኒ ስለ ዝበለ ኣሕዋተይ። ወንጌል ማለት፣ ናብ ወንጌል እየ ክመልሰኩም፣ ሓይሊ ኣምላኽ ንምድሓን እዩ። ከናግፈና፣ ከሳግረና ክብል ከሎ፣ ከሳግረና ከሎ ናይ ህይወት ለውጢ፣ ናይ ናብራ ለውጢ፣ ናይ ኣካይዳ ለውጢ፣ ዘላለማዊ ለውጢ ይህበና ወንጌል። ህዝቢ ኣምላኽ ልዕሊ ኩሉ ከዓ ውሉድ ኣምላኽ ይገብረና። ውሉድ ኣምላኽ ንኸውን፣ ርግጽነት ይህልወና፣ ናይ ዘለዓለም ህይወት ይህልወና። ሓደ ግዜ ጎይታ እንታይ ኢሉ መስለኩም? የሱስ ከዓ ንሓኪምሲ ሕሙማት እምበር ጥዑያት ኣይደልይዎን እዮም። እታ ቃል እንታይ ትብል መስለኩም? ብልምዲ እንታይ ኢና ንብል ንሕና? ንሓኪም ሕሙማት እምበር ጥዑያት ኣየድልይዎን ንብለሉ ግዜ ኣሎ። እታ ቃል እንታይ ትብል? ንሓኪም ሕሙማት እምበር ጥዑያት ኣይደልይዎን እዮም። ርኢኹም? ዓንቱ ኣንቢበልኩም ነይረ። ንስኻትኩም ግና ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ርኢኹም ኣሕዋተይ? ወንጌል ናብ ጎይታ ንመጽእ እሞ ንሱ ሓኪም ስለ ዝኾነ፣ ሓኪም ናይ ሓጢኣት። ከምቲ ዝበልኩም ዓንቶይ ንሰብ ዘጨንቆ ዘሎ እንታይ ትልኩምኒ? ሓጢኣት። ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ክብል ከሎ ጎይታ ብዛዕባ ሰኸም ክሻ ኣይኮነን ዝዛረብ ዘሎ ኣሕዋተይ። ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ ክብል ከሎ፣ እቲ መዕረፊ ወንጌል ስለ ዝኾነ፣ እቲ ሸኪም ኣጎቢጥና ዘሎ ሓጢኣት እዩ። ኣድኒንና ዘሎ ሓጢኣት እዩ። ካብ ሰብ ፈሊና ዘሎ ሓጢኣት እዩ። ተሓቢእና ከም ንነብር ዝገብረና ዘሎ ሓጢኣት እዩ። ናይ ሰብ ሽግር ሓጢኣት እዩ። ሓጢኣት ድማ ኣብ ሃብታማት፣ ኣብ ድኻታት፣ ኣብ ጽቡቓት፣ ኣብ ክፉኣት፣ ኣብ ምሁራት፣ ኣብ ዘይተማሃሩ፣ ኣብ ኩሎም ኣሎ። ኩሎም ሓጢኦም ክብሪ ኣምላኽ እውን ስኢኖም ኢሉ መጽሓፍ ቅዱስ። ህዝቢ ኣምላኽ ኣብ ምውደይ ወንጌል እዚ ክሰምዕ ከለኻ ኢኻ ትጣቃዕ። እስከ ንጎይታ ክብሪ ንሃቦ። እዚ ዝጣቃዕ ሰይርኩም ኣይኮነ ዝጣቃዕ። ናይ ብሓቀየ፣ ናይ ብሓቀየ ንዓና ንነፍስና ዝኸውን ክንሰምዕ ከለና፣ ነፍሲ ማለት ባህ ዝብላ ንዓ ክሰምዕ ከላ እያ ትጣቃዕ። ወንጌል ግን ዝገርመኩም ውሽጥና እዩ ዝፍውሶ፣ ነፍስና እዩ ዝፍውሶ፣ መንፈሳዊ ህይወትና እዩ ዝፍውሶ። ስለዚ እምበኣር ጾር ተለና ኮይኑ በይንና ጾርናዮ፣ ኣምላኽ ጥራይ ዝፈልጦ ጾር፣ ካብ ሰብ ዝኣለየና ጾር፣ ዝወገነና ጾር፣ ክፍኣትና፣ ኩሉ ሽግርና ወንጌል መፍትሒ እዩ። ስለዚ ካብ ዘለና ሓፍ ኢልና እስከ እዚ ወንጌል እዚ ሎማዓንቲ እስከ 5 ደቂቕ፣ 2 3 ደቂቕ ክንጽሊ ኢና እስከ።